سلام فتوات بيتسب الزشانال قدمنا بفيلم اتاونا نعاهم قلال زخونت نعناقن مبرتاتي اتن بلا سابسكرايب بمقبارن لايك بمقبارون ناب كله نخبا صح دقفكم اي فلينا إذا فيلم كلتشان شوعتن عامة مرت ودي عسران كلتن من سيز خوانة شيري ناري نايز جمر ما كينو ونجيرو حدا بانك نخزارف الناخدة يزركب نايز حالفة تاريخ وابن ريلو ساعات شيري قدم حجنا يسترس حمو من باري زرينا بزعبا هيوتون تسفى الساعة يزمثل وينجن أبسرك يتصبغ لمدزل وينيرو نابت بانك دما لك عم ساعتوا نايتهم سبات قلبني مسحب نابل علي تكوس نتحنت سرحتنياون سلد نختبو حتى كوينجن نعم سريع حدا ناي حزن سمعيت يسمعو ناب كلتشحن كلتن عامة تمرت ناب ناي حدا تذكري وسدنا أب كلتشحن كلتن عامة تمرتون مس إيملي استبهالت ناي كلاس قلعة فقر حزوو نيرو كوينو ونجن قدم نسو ناي فقر محتاتو عرسا زحتت تنتطغن كوينجن نسو ماديسن استبهالت أفكاري سلزنبرتو مساك خون كم زي خيل يزاربا نام ماديسن وني خيد زنبرة أب كلام سنبتن ينيرو ولا كوان تخونه شيريغن ماديسن أبستفلالي بارتتات بزحاتنا يودات محازت كم زلوا مسستوعله مسآن زنورو ركب يقارصو كابون شيري أو حدا ريستورانت وشتي ناي بيزا سرحتنيا بمخان يغصر كوينجن بتسراح كنت تزاكل لمد سلازي نورجينا كابزو غصر أب كل تسمونو كاب تسراح يسوقوب سرحو دحر مودو دما شيري نام محازو جيمس يخيد نسون جينا بهصانتو غزي كله يو بيتسو زموتو بز مغنيات كا بحتاو كونكي يلو أبناء شيري ناي بانك أكاونت دما زقاطمو نجر سلازنبره نعون مفتاح كله بحنساب ناوت بانكي خدو أبتو غعزون محازو أمرين نهاتو أكو زخونة جوي ويكعا أبز غزينا وتدرنا نخاطو نحاسب زلو سبن بحنساب يخدو جيمس دما نروي جويز تقبار نخيو علو نقبر يزاربو أبتو غعزو ناي جيمس ماكينا صقما مفتارا سيعبو كابت زخدو لي تعناقفو ناي شيري ناي بانك صقمون كي تفتحه كمزيلو كتأنحكي إليو ناب ناي جيمس كذا دما قصير بقرام يخدو أب قصال معالتي شيري مدنزز حاش كتقامون أبزلولي مناسي يخيد نسوونجين بوغيرو حبيرو ميستقامه نتحششو وندحر متقامم نابت بارت نخمصي يعدمو أبت بوتا دما شيري نيملي بمركابو سيعبو بطعم يدنا نشتي وندحر معلالم بحنساب نتمشات يحلفو እዝውን አቡሽቱ ንዝነበሮ ናይ ጭንቀት ስምዒት ብንእሽተይ ከጥፋኣሉ ክኢሉ እዩ ኮይኑ ግን ብናይ ቤተሰባ መጥቃዕቲ ምኽንያት ሕጂውን ኣብ ፀገም እትርከብ ኤምዲ ኣብ ዕሙቕ ፍቕሪ ተኣምንን ኢሉውን ናብ ካልእ ከተማ ከይዳ ንኽትመሃር እውን ሓሳብ ከም ዘለዋ ብምዝራብ ምስ ቼሪ ንዝነበራ ርክብ ኣብዝን ክተቋርጾ ትውስን ወላ እኳ እንተለመና ኮይኑ ግን ክትሰምዖ ኣይከኣለትን ነዚ እውን ስዒቡ ንሱ ናብ ውትድርና ከይዱ ይምዝገብ ኣብቲ ፈለማ እቶም ኦፊሰራት ልክዕ ቀምቀልዲ እዮም ዝተዓዘብዎ ኮይኑ ግን ናይ ብሓቁ ከም ዝኾነ ምስ ዝዛረብ ናይ 2 ዓመት ግዚኡ ንከወፊ ቃል ይኣቱ ኣብ ውሽጡ ዝነበረ እውን ናይ ፍርሒ ስምዒትን ናይ ጭንቀት ስምዒትን በዚ መንገዲ ዘጥፍኦ ኮይኑ ተሰሚዕዎ ናይ ቼሪ መሓዙት ቼሪ ናብ ውትድርና ናይ ምኻድ ሓሳብ ከም ዘለዎ አይፈልጡን ኳዳስ ጆይ ግን ንሱ ናብ ውትድርና ናይ ምኻድ ሓሳብ ስለ ዝነበሮ ንከይኸይድ ከእምን ወይ ፍትኑ ናብ ውትድርና ዝኸይድ እንተኾይኑ ግን ልክዕ ከም ናይ ጄምስ ሓው ክሳቐ ምዃኑ ይዛረብዎ ኮይኑ ግን ዘይፈለጥዎ ነገር እንተሃለወ ቼሪ እውን ከምኡ ናብ ውትድርና ናይ ምኻድ ሓሳብ ከም ዝነበሮ እዩ ቼሪ ካብ ኤምሊ ናይ ስልክ ጻውዒት ይበጽሖ ንሳ እውን ንመወዳእታ ግዜ ንክትረኽቦ ተሓቶ ንሱ ከዓ ኣብ ሬስቶራንት ውሽጢ ይሰርሕ ስለ ዝነበረ ንዓ ኣብኡ ንክረኽባ ይውስን ኮይኑ ግን ኤምሊ ነቲ ሓድሽ ናይ ወዳ ኣፍቃሪያ ቤንጂ ሒዛቶ ትመጽእ እዚ እውን ንቼሪ ብጣዕሚ ዘቆጥዕ እዩ ነይሩ ኣብ ሓዘን ውሽጢ እንከሎውን ናይቲ ሬስቶራንት በዓል ገዛ ይመጽእ እሞ ምስ ካልእ ጄሚ ዝተባሃለ ሰብ የላልዮ ንሱ እውን ኣብቲ ድሓር ናብ ገዙ ይፋንዎ ኮይኑ ግን ናብ ገዙ ምስ በጽሐ ኤምሊ ኣብቲ ገዛ ውሽጢ ይረኽባ ንሳ እውን ነቲ ዝገበረቶ ነገር ይቕሬታት ሓቶ ሓቢሮም እውን ኣብቲ ገዛ ውሽጢ እናሃለው ናብቲ ካልእ ከተማ ከይዳ ናይ ምምሃር ሓሳባ ከም ዝገደፈቶን ንዕኡ ስለትፈትዎ እውን ምስኡ ንኽትኮን ስለ ዝወሰነት ሓሳባ ተዛረቦ እንተኾነ ግን ንሱ ናብ ውትድርና ከም ዝኣቱ ይዛረባ ስለዚ እውን ዝተፈላለዩ መልክዑ ናሃቶም ሓሳብ ንኽፍጽሙ ይውስኑ ኮይኑ ግን ኣብ 2003 ሙሉእ ንሙሉእ ናብ ውትድርና ቅድሚ ምእታው ረዓኦም ይገብሩ ኣብቲ ናይ ፈለማ ስልጠናኦም ጂሚኒዝ ምስ ዝተባሃለ ሓደ ሰብ ይላለ ዝተፈላለዩ ናይ ውትድርና ስልጠና እውን ሓቢሮም ይዋጽኡ ኣብ መንጎ ድማ ዓርሱን ኻጥፍእ ፈቲኑን ዝነበረ ወታደር እውን ይዕዘቡ ንሱ ምስ ጂሚኒዝ ኣብ ናይ ሕክምና ሓገዝ ትምህርቶም ይውድኡ ኢሉ እውን ንስራሕ ናብ ኢራቅ ይለኣኹ ኣብ ናይ ጦርነት ቦታ ቼሪ ትፍርሓቱ ይመጽእ ጂሚኒዝ ግን ከሃዲ ይገብሮ እቶም ዝቆሰሉ ወታደራት እውን ናብኡ ኣብ ዝመጽሉ ሰዓት ጦርነት ክንደይናይ ዝኣክል መስካሕክሒ ምዃኑ ይዕዘብ ነቲ ተልእኾ ወዲኦም ናብ ካምፕ ኣብ ዝተመለሱሉ ሰዓት ኩሎም ብሓንሳብ ይዕልሉ ዘጓነፎም ነገር እውን ኩሉ ክዘራረቡ ይጅምሩ ኮይኑ ግን ዘለውሉ ኣብ ናይ ጦርነት ቦታ ምዃኑ ስዒቡ ኩሎም ኣብ ውሽጦም ፍርሒ ነይሩ እዩ መወዳእተኦም እውን እንታይ ከም ዝኾነ ዝፈልጥዎ ነገር ኣይነበረን
ولا እኳ እቲ ቦታ መፍርሕ እንተነበረ ኮይኑ ግን በብቦትኡ እናተንቀሳቀሱ ስርሖም ክሰርሑ ግዴታ ነይርዎም። ኣብቲ ምሸት ድማ ሓደ ዝቆሰሉ ናይ ኢራቅ ወታደራት ይሕክሙ ሓቢሮምን ብዙሓት ፀገማት እናሓለፉ ስለ ዝነበሩ ስዒቡ በዚ እውን ካብ ውሽጦም ንኽቀራረቡ ይገብር። ኣብ ሓደ ጉዕዞኦም ሼሪ ሕዚ ዝኸድሉ መንገዲ ሕማቕ ክኾን ከም ዝኽእል ብምሕሳብ በቲ መንገዲ ንከይኸዱ ሓሳቡ ይቐርብ። ኮይኑ ግን ነቲ ናሃቱ ሓሳብ ዝሰምዕ ዋላ ሓደ ሰብ ኣይነበረን። ልክዕ ከም ዝተፈርሐ እውን እቲ ማኪና ብጭቃ ይተሓዝ። ጄሚኔዝ ምስቶም ዝተረፉ ክልተ ነቲ ማኪና ካብቲ ጭቃ ንኸውፅኡ ኣቕሓ ኣብ ዘምፅሉ ዝነበረ ሰዓት ግን ሓደ ሕማቕ ነገር ይፍጠር። ተቐቢሩ ዝነበረ ሓደ ቦምባ እውን ይትኮስ። እዚ እውን ዝኸድሉ ዝነበረ ማኪና ሙሉእ ንሙሉእ ክቃፀል ክኢሉ እዩ። ቼሪ ከዓ ብቕልጡፍና ጎየ ናብቲ ቦታ ይኸይድ። ኮይኑ ግን ጄሚኔዝ ምስቶም ዝተረፉ ግን ተቓፂሎም እዮም ዝረኸብዎ። ልቢ ኣብ ዝሰብር ሓዘን ውሽጡ እውን ኮይኑ ናይ መሓዝኡ ጄሚኔዝ ዝተረፉ ኣካላት ክእክቦም ይጅምር። ቅድሚ ሕጂ ንዝነበረ እውን ናይ ብሕታዊ ስምዒት እኳ ዳኣስ በዚ ምኽንያት ይጅምር። በዚ ምኽንያት ድማ ናይ ብሕታዊ ስምዒት ከጥፍእ ክብል ናብ ኣፍቃሪቱ ኤምሊ ይድውል። ኣብ 2005 ዓመተ ምህረት ናይ ውትድርና ስርሑ ድሕሪ ምውድኡ ቼሪ ናብ ሃገሩ ኣሜሪካ ይምለስ። ጉጅሉን ባዕሉ ንዝገበርዎ ናይ ንፍዓት ስራሕቲ በቶም ሓለፍቲ ይምስገኑ። ንሱ ኣብ ዝተሸለመሉ ቦታ ድማ ኤምዲ መፅያ እኳ እንተነበረት ቼሪ ግን ክንድቲ ዝሓሰቦ ነገር ዝገበራ ኣይመሰሎን። ኮይኑ ግን ምስኣ ብምርኻቡ ጥራሕ ዓብዪ ናይ ሓጎስ መንፈስ ይፈጥረሉ። ንሳ እውን ናብቲ ሓድሽ ገዛኦም ድሕሪ ምውሳዳ ኣብኡ እናነበረ ምሸት ትምህርቲ ክመሃር ይጅምር። ቀትሪ ድማ ክልቲኦም በብናይ ዓርሶም መንገዲ ስራሕ ይሰርሑ። በዚ መንገዲ እውን ህይወቶም ክመሓየሽ ከም ዝኽእል ይዘርየና። እንተኾነ ግን ምሸት ቼሪ ኣብቲ ናይ ውትድርና ግዜ ዘጓነፈዎ ነገራት ኩሎም እናሰቃይዎ እዮም ነይሮም። ብዙሓት ጭንቀት እውን ስለ ዝፈጠሩሉ ክድቅስ እውን ኣይከኣለን። ነዚ ፀገም ድማ ከዕግሰሉ ዝኽእል ክህድኦ ዝሓሰበ እቲ ናይ መደንዘዝ ሓሽሽ ክጥቀም ይጅምር። ኤምሊ ድማ በቲ ዘሪኦም ዝነበረ ጠባያት ኩሎም ናብ ጭንቀት ክትኣቱ ክኢላ እያ። ስለዚ እውን ኣሳ ክትህድእ ክትብል ንሳ እውን ልክዕ ከም ናሃቱ ነቲ ሓሽሽ ክትጥቀም ትጅምር። እዚ ከምዚ ኢሉ እንከሎ ናሃቱ መሓዛ ዝነበረ ጄምስ ብጣዕሚ ተወሊፉ እዩ። ጄምስ እውን ክሰርቕ ኣብ ዝኣተወሉ ሰዓት ብፖላዊስ ይተሓዝ። ቼሪ ከዓ ተዋሒሱ ድሕሪ ምውፅኡ ብሓንሳብ ግዚኦም ክሕልፉ ይጅምሩ። ኤሚሊ ወላ እኳ ብዛዕባ ናሃቱ ኩነታት ቀልቢ ተዘይሃበትሉ ኮይኑ ግን ዓርሱ ብናሃቱ መንገዲ ሕክምና ክረክብ ይውስን። እቲ ዶክተር እውን ሓደ መድሓኒት እዝዘሉ። እዚ እውን ግን በቲ መድሓኒት ውልፍ ንክኸውን ጥራሕ እዩ ዝገብሮ። ኣብቲ ገዛ ንዝነበሩ ሽግራት እትዋፃእ ድማ ኤሚሊ ጥራሕ ምዃና ስዒቡ ብዙሕ ፀገማት እኳ እንተጓነፋ ኮይኑ ግን ቀልቢ ኣይገበረሉን። እሳ እውን ነዚ ጠባይ ስለ ዝደፋፍኣ እቲ መደንዘዝ ሓሽሽ ብጣዕሚ ምጥቃማ ትቐፅል። በዚ ኩነታት እውን ክልቲኦም ናብ ናይ ወልፊ ዓለም ይኣትዉ። ኣብ መወዳእታ ድማ ንሱ ንኽጥቀመሉ ተሰዲድሉ ዝነበረ ናይ ኦክስኮቲን መድሓኒት ብዝተፈላለዩ ናይ ሓሽሽ መድሓኒት ቁፅፅር ይኣቱ። እዚ እውን ሰሎም ኩሉ ኣብኡ ንኽጠፍእ ዝገብር እዩ ነይሩ። ሰልዲ ንኽደሊ እውን ክብል ናብቲ ናይ ሓሽሽ መከፋፈሊ ሰብ ይኸይድ። ምስኡ እውን እናሰርሐ እንከሎ ነቲ ሳምሶናይት ንክሕሉ ይገብሮ። ኮይኑ ግን ቼሪ ኤምሊ ምስ ጄምስ ብሓንሳብ ብምዃን ነቲ ሳምሶናይት ይኸፍትዎ። ድሕሪ መኽፋቶም ድማ ኣብቲ ውሽጢ ዝተፈላለዩ ናይ መደንዘዛ ሓሽሻት ከም ዘሎ ይዕዘቡ። ነቲ መድሓኒት እውን ይወስድዎ። ኮይኑ ግን ኣብዚሖም ብምጥቃሞም ስዒቡ ነቲ ገዛ ዘንኳሕኳሕ ሰብ ፖሊስ ስለ ዝመሰሎም ነቲ ኣብኡ ዝረኸብዎ መድሓኒት ኩሉ ናብቲ ሸቓቕ ውሽጢ የእትውዎ። ብዘሰንብድ መልክዑ ግን እቲ ዘንኳሕኳሕ ሰብ እቲ መከፋፈሊ ናይቲ መደንዘዛ ሓሽሽ እዩ ዝነበረ። ነቲ ዝሰበርዎ ናሃቱ ሳምሶናይት ኣብ ዝረአየሉ ሰዓት ድማ ብጣዕሚ ይቁጣዕ። ናሃቱ ሓላፊ ዝነበረ ብላክ እውን እቲ መድሓኒት ከም ዝጠፍአ እንተፈሊጡ ዓብዪ ፀገም ከም ዝፈጥረሎም ይዛረብ። ንህይወቶም ድማ ስለ ዝፈርሑ ቼሪ ንዘለዎም ዕዳን መኽፋል ክብል ሓደ ባንክ ንኽሰርቕ ይውስን። ሽጉጥ ከም ዝሓዘ እውን ዘርኢ ኣብ $1 ጽሒፉ ካብታ ሰራሕተኛ ብዙሕ ሰልዲ ይቕበል። እቲ ፍርቂ እውን ንዓርሱ ድሕሪ ምትራፉ እቲ ዝተረፈ ድማ ነቲ ዝነበሮም ዕዳ ይኸፍልሉ። ኩነታት ሃዲኡ ኣብ ዝበሉሉ ሰዓት ድማ ጆይ ናብ ቼሪ ብምድዋል ፖላዊስ ንኽኣስርዎ ይደልይዎ ከም ዘለዎ ይዛረቦ። በዚ እውን ተሓቢኡ ንኽነብር ይገብሮ። ግዚኡ ኾነ ሰልዲ እውን ኣብ ዝተፈላለዩ መደንዘዛ ሓሽሽ የውዕሎም። ሰልዲ ኣብ ዝወደሉ ሰዓት ከዓ ተመሊሱ ሰልዲ ንምስራቕ እውን ይውስን። ተመሳሳሊ ሽርሖ እውን ተጠቂሙ ነቲ ሓሽሽ ዝኸውን ሰልዲ ድማ ይወስድ። ኮይኑ ግን እቲ ዝነበሮ መወልፊ ከም ዘቋርጥ ስለ ዘይነበረ ተመሊሱ ናብ ዕዳ ውሽጢ ይኣቱ። ተስፋ ብምቑራጽ ግን ናሃቱ መከፋፈሊ ከይተረፈ ናብቲ ናይ ባንክ ስርቂ የእትዎም። ናብ ገዛ ድሕሪ ምምላሱ ግን ክሳብ ሕጂ ሓሽሽ ብዘይ ምርካባ ስዒቡ ኣብ ጭንቀት ውሽጢ እትርከብ ኤሚሊ ብኡ ምቁጣዕ ትቐፅል። ኮይኑ ግን እቲ መደንዘዝ ሓሽሽ ድሕሪ ምሃቡ ብዙሕ መድሓኒት ሙሳዳ ስዒቡ ዓርሳ ምስ ሰሓተት ቼሪ ናብቲ ሆስፒታል ሒዝዋ ይኸይድ። ክትመውት ከም እትኽእል ብምግማት እውን ናብ ዓብዪ ሓዘን ውሽጢ ይኣቱ። እቶም ዶኳተር ኣብ መወዳእታ ህይወታ ንንእሽተይ ከም ዝተረፈት ይዛረቡ። ቤተሰባ እውን ምስ መፁ ኣዲኣ ናብዚ ኩሉ ዘብፃሕኻያ ንስኻ ኢኻ ብምባል ንቼሪ ወቐሳኣት ትዛረቦ። ስለዚ እውን ንጓላ ገዲፉ ንሱ እውን ናይ ዓርሱ ህይወትን ክመርሕ ሓሳባ ተቕርበሉ። ንሱ መንጎ ብምዃን ሓሳባ ድሕሪ መቐባሉ ካብቲ ቦታ ይኸይድ።
ንኤምሊ እውን ኣብኡ ገዲፍዋ እዩ ዝኸደ እንተኾነ ግን ኤምሊ ካብቲ ናይ ሆስፒታል ቦታ ሃዲማ ትወፅእ ንቼሪ ክትደልያ ድማ ዝወፀት ንዓ ንኽወስዳ ዋላ እኳ እንተፈተነ ኮይኑ ግን ንሳ ምስኡ ምዃን ከም እትደሊ ብምዝራብ ናሃቱ ሓሳብ የተቐበለቶን ናብ ገዝኦም ድሕሪ ምምላሶም ነቲ ዝነበረ ህይወቶም ይኣትውዎ ኣብዚ ሕጂ ናይ ሰሊ ሕፅረት ስለ ዘገጠሞም ምስ ጄምስን ምስ ፒልን ብሓንሳብ ብምዃን ንሓደ ባንክን ምስራቅ ይኸዱ እንተኾነ ግን ኣብቲ ሰዓት ጄምስ ስለ ዝፈርሐ ካብቲ ቦታ ሃዲሙ ይኸይድ በዙ እውን ክልቲኦም ጥራሕ ይተርፉ ኮይኑ ግን ናይ ቼሪን ናይ ፒልን ሓሳብ ከም ሓደ ዝሰማማዕ ኣይነበረን ስለዚ እውን ምስኡ ዝለ ዝተባኣሱን ስውን ንቼሪ ብሕቱ ገዲፍዎ ይኸይድ ኣብ መወዳእታ ቼሪ ናይቲ ባንክ ማዕጾ ብምዕጻው ስዒቡ ኣብኡ ተዓጽዩ ዝተረፈ ኮይኑ ግን ዝግበር ገይሩ ካብቲ ባንክ ድሕሪ ምውጽኡ ናብ ሓደ ማኪና ብምእታው ይሃድም ክልቲኦም መሓዙት ድማ ብፖሊስ ተተሓሒዞም ኣሕሊፎም ከም ዝህብዎ እርግጸኛ እዩ ስለዚ እውን ከም ገሌሉ ንጄምስ ድሕሪ ምርካቡ ንፒልስ ክደልዩ ድማ ብሓንሳብ ይኸዱ ብሃንደበቱ ናብ መንገዶም ፒልስ ተተኪሱሉ ይረኽብዎ ቼሪ ድማ ንጄምስ ፒልስ ሕክምና ክረክብ ከም ዘለዎ ይዛረብ ኮይኑ ግን ኣብ ዝሓሰብሉ ሰዓት ግን ናብ ሆስፒታል እንተኸይዶም ንሳቶም እውን ክተሓዙ ይኽእሉ እዮም ስለዚ እውን ወላ ሓንቲ መማረፂ ስለ ዘይነበሮም እቲ ዝቆሰለ ፒልስ ኣብ ሓደ ጎደና ደርብዮም ይኸዱ ኣብ ዝቕጽል ቼሪ ምስ ኣፍቃሪቱ ኤምሊን ምስቲ እሙን ከድቡን ናብ ገዝኦም ድሕሪ ምኻዶም ናይ ተሓሽሽ መዘዋወርቲ ሓላፊ ብላክ ይረኽቦም እቲ ዘለዎም ዕዳ እውን ንክኸፍሉ ይዛረቦም ቼሪ ግን ነዚ ክገብር ዘይኽእል እንተኾይኑ ንኤምሊ ከም ዝቐትላ ገይሩ ይፈራርሖ ንናይ ኤምሊ ህይወት እውን ክብል ቼሪ ናይ መወዳእታ ስርቂ ንክገብር ይውስን ቅድሚ ምኻዱ ድማ ተሰናቢትዋ ይወፅእ ንኽውዕሎ ዝሓሰቦ ነገር እውን ዓብዪ ፀገም ከም ዘምፅኣሉ ይሓስብ ካብኡ እውን ናብቲ ናይ ፈለማ ምርኢትና ናብቲ ናይ ባንክ ስርቆት ይወስደና ቼሪ እውን ንብላክ እናመርሐ ናብቲ ዝሰርቀሉ ቦታ ሒዝዎ ይኸይድ እቲ ሰልዲ ድማ ካብቲ ባንክ ድሕሪ መውፅኡ ከዓ ንዕኡ ይዝህቦ ኣብቲ ባንክ ውሽጢ ዝነበረ ቼሪ ከምቲ ዝተለመደ ነቲ ሓንቲ ሰራሕተኛ ሰልዲ ንኽትህቦ ይሓታ ኮይኑ ግን እቲ ሰልዲ ሒዝዎ ምስ ወፀ ነቲ ኣላርም ክትፀቕጦን ፖላዊስ እውን ንኽመፁ ክትገብር ይዛረባ ካብኡ እውን ሰሪቑ ዝረኸቦ ሰልዲ ንብላክ ድሕሪ ምሃቡ ናብቲ መንገዲ ብሸለልትነት ይኸይድ ኣብቲ መንገዲ መንጎ ድማ ናይቶም ፖላዊስ ቀልብን ምስሓብ ክብል ናብ ላዕሊ ይትኩስ ኣብቲ መንገዲ እውን ኮፍ ብምባል ናይ መወዳእታ እቲ ናይ መደንዘዛ ሓሸሽ ይጥቀም እቶም ፖላዊስ ከዓ ልክዕ ኣብቲ ሰዓት ናብቲ ቦታ ይመፁ ልክዕ ኣብቲ ሰዓት እውን ቼሪ ዓርሱ ስሒቱ ይወድቕ ብዝገበሮ ገበን ምኽንያት እውን ን14 ዓመት ክእሰር ይፍረዶ ካብኡ ድማ ኣብ መወዳእታ 2021 ዓመተ ምህረት ካብኡ እስር ይወፅእ ኣብ ዝወፀሉ ሰዓት እውን እታ ዝፈትዋ ኤሚሊ ይረኽባ ኣብዚ ሰዓት እውን እቲ ፊልም ይውዳእ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኩኑ ተስፋ ይገብር ነዚ ቻናል ንምሕጋዝ ላይክ ሳብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንዓኹም